መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣሰይ፣ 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 ሻማ፣ ሻማ፣ ኣሰይ፣ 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 ሻማ፣ ሻማ፣ ኣሰይ፣ ኣሰይ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ኣዝያ ፍልይ ዝበለት ካብ ሓያለ ንፉዓት ዝኾና ደቂ ኣንስትዮ ብዛዕባ ደቂ ኣንስትዮ ደቂ ኣንስትዮ ክመኽራና እየን። ስለዚ ብዘይ ዘረባ ናብኣተን ክንከይድ ኢና። እዘን ደቂ ኣንስትዮ፣ እቲ ናተን ዘረባ፣ እቲ ናተን ምኽሪ፣ ኣብ ገሊኡ ድማ ከም ዋዛ ገይረን እየን ዘቕርብኦ። ሓንጎልና ኣውዲቕና ንስማዕ። ምኽንያቱ እቲ ዝበለጸ ምኽሪ ብዛዕባ ደቂ ኣንስትዮ፣ ደቂ ኣንስትዮ እየን ክህባና ዝኽእላ። ክንዲ ምንታይ ብዛዕባ ደቂ ኣንስትዮ ኣንቢብካን ገለን ዝበለጸ ምኽሪ ብዛዕባአን ንሰን እየን ክህባና ዝኽእላ። ስለዚ ደቂ ተባዕትዮ ተምሃሩ፣ ደቂ ኣንስትዮ ድማ ሓቀን ድየን ተጋግየን ናትክን ፊድባክ ክንጽበ ኢና። እዛ ቪድዮ ላይክ ግበርዋ። ግዜ ከይወሰድኩ ቀጥታ ናባ ክወስድ እየ። ላይክ ግበርዋ፣ ናብ ብዙሓት ሰባት ከም ትበጽሕ ድማ ግበርዋ። ስለዚ let's go። Goes to the doctor worried about her husband's መጀመርያ እዛ ምኽሪ ናይዚኣ ጓል ኣንስተይቲ ክንሰምዓ ኢና፣ ድሕሪኡ ክትርጉመልኩም እየ ማለት እዩ። A woman goes to the doctor worried about her husband's temper. The doctor asked, "What's the problem?" The woman says, "I don't know what to do. Every day my husband seems to lose his temper for no reason. It scares me." The doctor says, "I have a cure for that. Every time your husband seems to lose his temper, get a glass of water and start swishing. Swish and swish, but don't swallow it, until he either calms down or leaves the room." 2 weeks later, the woman comes back to the doctor looking fresh and reborn. The woman says, "Doctor, that was brilliant. Every time my husband started losing it, I would swish the water." So, ብቕልል ዝበለ ናብታ ምኽሪ ክንኣቱ። እንታይ እያ ትብል ዘላ? መጀመርያ ሓንቲ ሰበይቲ፣ ሓንቲ ጓል ወይ ከዓ ሓንቲ ኣፍቃሪት ናብ ሓደ ቴራፒስት ወይ ናብ ዶክተር ከይዳ፣ ሰብኣየይ በቃ ብዘይ ብቁዕን ብንእሽተይን ዓብን ምኽንያት ውልዕ እዩ ዝብሎ፣ ቀልጢፉ ናብ ሕርቃን ናብ ካልእን ይበጽሕ። እንታይ ክገብሮ ይኽእል? ቀለልትን ዓበይትን ነገራት ናብ ብርቱዕ ባእሲ ይኸዱ ኣለዉ። እንታይ ጸገም? ኢላ ነቲ ቴራፒስት ወይ ዶክተር ምስ ነገረቶ፣ እቲ ዶክተር እንታይ ይብላ? ኦኬ፣ ነዚ ጉዳይ እዚ ድሕሪ 2 ሰሙን ክንሪኦ ኢና፣ ግን ክሳብ ዝመጽእ ዘሎ ሰሙን ኤቭሪ ታይም፣ ነፍሲ ወከፍ ግዜ ሰብኣይኪ ዘረባን ቆየቋን ክጅምር ከሎ፣ ማይ ኣብ ኢድኪ፣ ማይ ኣብ ኣፍኪ እቲኺ ጎዝጉጺ፣ ከምዚ በሊ ኢልዋ። ክሳብ ንሱ ካብቲ ክፍሊ ዝወጽእ ወይ ነቲ ዘረባ ዝገድፎ ድማ ከይትውሕጥዮ ነቲ ማይ ወይ ጥፍ ከይትብልዮ ይብላ። ኦኬ ኢላ ከይዳ፣ ዝኾነ ነገር ተላዒሉ ዘረባ ይጅምር ማለት እዩ። ሰብኣይ ክጅምር ዝጀመረ፣ ከምታ ዝበላ ዶክተር ማይ ውስድ ኣቢላ ኣብ ኣፋ እትያ ክትጉዝጉዝ ትጅምር ማለት እዩ። ክትብል ትጅምር። ንሱ ተዛሪቡ ተዛሪቡ ድሕሪ ዝተወሰነ ናብ ሩሙ ይኸይድ ወይ ገለ ማለት እዩ። ካልእ መዓልቲ ከምኡ ዝኾነ ዘረባ ምስ ጀመረ ማይ ኣብ ኣፋ እትያ ክትጉዝጉዝ ትጅምር። ንሱ ድሕሪ ዝተወሰነ ነገር ይዝሕል። 2 ሰሙን ከምዚ ኢላ ቀጺላ፣ ድሕሪ 2 ሰሙን ከም ትቖጸራ ናብቲ ቴራፒስት ትኸይድ፣ ናብቲ ዶክተር ማለት እዩ። እቲ ዶክተር ድማ፣ ከመይ ቀኒኺ ምስ በላ፣ ኣብዘን ዝሓለፋ 2 ሰሙን ዘረባኪ ክጅምር ከሎ ሰብኣየይ ማይ ክጉዝጉዝ ምስ ጀመርኩሲ፣ እቲ ቆየቋስ ኣብ ካልእ ዘይከይድ ቀልጢፉ ይውድእ። በቃ ተገሪመ እየ ዘለኹ፣ ካልእ ሰብ እዩ ኮይኑ ዘሎ ትብሎ ማለት እዩ። ግን ከመይ ገይሩ እዩ ማይ ምግዝጓዝሲ ንሰብኣየይ ክህድኦ ዝኽእል ዘሎ ኢላቶ። እቲ ዶክተር ድማ እንታይ ኢልዋ? እቲ ማይ ምግዝጓዝ ኣይኮነን ዝህድኦ ዘሎ ኢልዋ። ካብ ኣፍኪ ዘረባ ስለ ዘይወፅእ ዘሎ እዩ ዝሃድእ ዘሎ ኢልዋ። እንታይ ማለት እዩ እቲ ዘረባ? ዘረባ ክጅምር ከሎ ንስኺ ክትዛረብዮ ምስ ጀመርኪ መሊሱ ዝንህር ዘሎ እምበር እቲ ዘጋጠመ ኩነታት ኣይኮነን። እዚኣ ነገር እዚኣ ፕሊስ ኣስተውዒልና ንኺዳ፣ ደቂ ኣንስትዮን ደቂ ተባዕትዮን ክልቲኹም። ብፍላይ ደቂ ኣንስትዮ ዝኾነ ኣርእስቲ ክጅምር ከሎ እቲ ወዲ፣ እቲ ሰብኣይ ወይ ገለ ነገር ኣርእስቲ ከልዕል ከሎ እንተዘይመሊስክናሉ መብዛሕትኡ ግዜ እቲ ጸገም ከብቅዕ ይኽእል እዩ። ኣቦታትና ካብዚ ዶክተር ንላዕሊ እዮም። እንታይ ይብሉ? ስድራና ማለት እዩ። ሰኣን ሕራይ ትህረም ሰበይቲ። እንታይ ማለት እዩ? ስቕ ምባል፣ ዘይምዝራብ ሓደ ሓደ ግዜ ንብዙሕ ጸገም እዩ ጠጠው ከብል ዝኽእል። ብፍላይ ዋላ ኣብ ኣወዳት እያ ትሰርሕ እዚኣ። ንሓደ ወዲ ዝኾነ እንድሕር ኣሕሪቕካዮ፣ ወዲ ንወዲ ማለት እዩ፣ ዝኾነ ነገር ወይ ማይ ከይተረዳእካ ተፍሲስካሉ ወይ ገለ መለ ክሓርቕ ይኽእል እዩ፣ ነነነነ ክብል ይኽእል እዩ። ትም እንድሕር ኢልካ ድሕሪ ዝተወሰነ ጠጠው ክብል እዩ። እንድሕር መሊስካሉ ግን፣ "ዋ፣ እንታይ ጌርካ ኢኻ? ማይ እንድዩ፣ ማይ እንዲኻ ትሕጸብ ዘለኻ፣ ማይ እንዲኻ ትሰቲ ዘለኻ" ኢልካ ምኽንያት ክትህቦ ተጀሚርካ፣ ናብ ካልእ ኩነታት ክልሕም ይኽእል እቲ ኩነታት። ስለዚ እታ ምስጢር ጸገም ከጋጥም ከሎ፣ ዘይምርድዳእ ከጋጥም ከሎ፣ ብፍላይ ኣብ ሓዳር፣ እታ ጓል ኣንስተይቲ ማይ ኣብ ኣፍክን ጌርክን ጎዝጉጻ። ብዘይ ቃል ዓለም እዚኣ ክሰርሕ ትኽእል እያ። ሃየ ናትክን ርእይቶ ክሰምዕ እየ። እዚኣ ፈትና እሞ እቶም ዝፈተንክና ድማ ምኽሪ ሃባ። መብዛሕትኡ ጸገም ዝጓሃሃር ንሱ ምስ ተዛረበ፣ ንስኺ ክትምልስሉ ምስ ጀመርኪ፣ ብኡ ገይሩ እዩ እቲ ጓህሪ፣ እቲ ነገር እናጓሃረ ከይዱ ናብ ካልእ ፀገም ዝኸይድ። እምበኣር ናብታ ኔክስት ቶፒክ ክንከይድ ኢና ሕጂ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። እምበኣር ሓንሳብ ኣብዚኣ ድማ ሓንቲ ኣዝያ ኣገራሚት ክትርእዩ ኢኹም ሕጂ። እዚኣ ቁሩብ ከተስሕቐኩም እያ፣ ግን ርእይቶ ናባኻትኩም ላይክ ግበርዋ እዛ ቪድዮ፣ ርእይቶ ናባኹም ክገድፈ። Let's go. Babe. Yeah. Question. What? Rich or poor? Rich. Okay. Rich or tall? Rich. Okay. Rich or genius? Rich. Can you let me finish first? Okay. Okay. Rich or handsome? Rich. Okay. Rich or famous? Rich. So እንታይ ዝሓታ ዘሎ ንሰበይቱ ማለት እዩ። ሃብታም ዶ ትፈትዊ ዋላ ነዊሕ ኢልዋ ሃብታም ኢላቶ። ሃብታም ዶ ትፈትዊ በሊሕ ኢልዋ ሃብታም። ቀልጢፋ ትምልሰሉ ስለ ዘላ እንተወሓደ ሕቶ ክምልስ፣ ሕቶ ክሳብ ዝውድእ እባ ተጸበይኒ። ሃብታም ዲኺ ትደሊ ንፉዕ ሃብታም፣ ሃብታም ዲኺ ትደሊ ውሩይ ሃብታም፣ ሃብታም ዲኺ ትደሊ ገለ እናበለ ዝተፈላለየ ሂባ ኣሎ። ኩሉ ድማ ሃብታም ብምባል መሊሳቶ ኣላ። ሕጂ እቲ ምኽሪ ናታ ስምዑ። Then why you married me? Because I'm stupid. That's why I married you. Because I fell in love. I should have fallen my head better for me. Anyways, I'm okay. ኩሉ ሃብታም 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 ምስ በለቶ፣ ዋ፣ እንታይ ክትገብር እዳ ተመርዒኽኒ ኢልዋ። ስቱፒድ ስለ ዝኾንኩ ተመርዒየካ። ጽልልቲ ስለ ዝኾንኩ ተመርዒየካ ኢላቶ። ሳብ ትገድድ፣ ኣክንዲ ብልበይሲ ንርእሰይ ክሰምዕ ነይሩኒ። ፍቕሪ ሒዙኒ፣ ብፍቕሪ ሓሚመ ኢለ ተመርዒየካ ትብለላ። ቀጽል፣ መስሓቕ እዩ። Got my baby girl. I'm happy. You know, I took one for the team. I took you out of the market. It's okay. It's okay. Never do my mistake, mommy. Never, never, never do. ኦኬ ኢላቶ። ግን ደሓን የፍቅረካ፣ ወሊደ እየ፣ ጓልና ወሊድና ኢና፣ ጸገም የብለይን። ብዝኾነ በቲ ኮይኑ ጸገም የብሉን። ልዕሊ ኩሉ ከዓ ነተን ካልኦት ደቂ ኣንስትዮ ሓደ ሰብ ኣጉዲለለን። ካብ ዕዳጋ ንዓኻ ብምውሳደይ መስዋእቲ ከፊለለን ኣለኹ፣ ንሳተን ጥዑይ ንኽረኽባ ንዓኻ ወሲደልካ ኣለኹ ኢላ ኣብ መወዳእታ ንጓላ ግን ተጠንቀቒ፣ ከም ኣዴኺ ከይትኾኒ ብምባል ምኽሪ ትባላ። ሓቃ ድያ ሓሶት፣ ጌጋ ድዩ ቅኑዕ? ምኽሪ ካባኻትክን ንጽበ፣ ካባኻትኩም ክጽበ እየ። እምበኣር እዚኣ ንኸተስሕቐኩም ኢለ ገይረያ። So next advice ብርትዕ ዝበለት እያ። እዚኣ ምኽሪ ካብ ሓንቲ ጓል ኣንስተይቲ ዝመጸት እያ። Let's listen to this. Okay. I'm about to No, እዚኣ ኢና ክንርኢ። Let's listen to this one. Having a rough day. If a man pays for lunch, I pay for dinner. If he pays for the movie tickets, I will buy snacks. If he buys me shoes, I'll get him a nice suit. If he's having a rough day, I'll help him out. እንታይ ትብል ኣላ? ኣፍቃሪየይ፣ ሰብኣየይ፣ ህያብ፣ ክዳን ተገዚኡለይ፣ ንዑ ዝኸውን ክዳን ይገዝኣሉ። ኣብ ሬስቶራንት ድራር ተጋቢዙኒ፣ ስናክ ይገዝኣሉ፣ ወይ ከዓ ክንከይድ ከለና ካልእ ይገዝኣሉ። ህያብ ክዳን ተገዚኡለይ፣ ከምዚ ይገዝኣሉ እናበለት ነቲ ዝግበረላ ኣብ ምውድዳር ትርከብ። Let's listen to her. ጽቡቅ ጌርና። I pay for dinner. If he pays for the movie tickets, I will buy snacks. If he buys me shoes, I'll get him a nice suit. If he's having a rough day, I'll help him out. ሕማቕ መዓልቲ እንተውዒሉ፣ ሽግር የጋጥሞ እንተሎ፣ ክሕግዞ እየ፣ ይሕግዞ ትብል ኣላ። Stop expecting him to treat you like a queen while you are not treating him like a king. መብዛሕተን ደቂ ኣንስትዮ ሰብኣየን ኣፍቃሪየን ከም ንግስቲ ክኣልየን ይግበአን እዩ ድማ ከም ንግስቲ ትሪት ክገብረን ይደልያ። ግን ከም ንግስቲ ትሪት ክገብረኪ ወይ ክኣልየክን ክግደሰልክን ትደልዮ እንተለኺ ንግስቲ ድማ ነቲ ንጉስ ከም ንጉስ ክትሪኦ ኣለዋ። ንግስቲ ትበሃል እኮ ንጉስ ስለ ዘለዋ ንንጉስ ሰበይቱ ስለ ዝኾነት እያ ንግስቲ ትበሃል። ኦራይት። ስለዚ ከም ንግስቲ ክትረኣይ እንድሕር ደልየ ኣለኺ መጀመርያ ንስኺ ንዑ ከም ንጉስ ረኣይዮ፣ ቁፀርዮ፣ እለይዮ። ብካልእ ኣዘራርባ ከም ንግስቲ ትፅቢት ናትኪ መጀመርያ ስራሕ ክቐድም ክኽእል ኣሎ። ከም ንጉስ ትሪት ተገይርክዮ ከም ንግስቲ ትሪት ክገብረኪ እዩ ትብል። Remember, a relationship goes both ways. ብካልእ ኣዘራርባ ዝምድና ሓዳር ፍቕሪ ብክልቲኡ መንገዲ ክኸውን ዘለዎ ብምባል ኣዝዩ በሊሕ መልሲ ነጊራትና ኣላ። እዛ ናይ መወዳእታ ብርትዕቲ እያ ክትከውን፣ ፅን ኢልኩም ክትሰምዕዋ ድማ ኣለኩም። Really, it's gonna be tough. I'm about to እዛ ጓል እዚኣ ናይ ደቂ ኣንስትዮ ምስጢራት ክነግረኩም ክፍትን እየ። ብዙሕ ግዜ እዚ ሓሶት እዚ ወይ እዚ ጌጋታት እዚ ኣብ ሓንጎለን ስለ ዘሎ ክብልኦ ከለዋ ይርደአኒ እዩ፣ ግን ኣነ ክነግረኩም እየ ትብለና ኣላ። ንስማዕ እያስ። Reveal the common lies women are hardwired to tell you and what they really mean. Number one, he's just a friend. She knows he wants her, but she's friend zoned him and only keeps him around and close to her for her benefit. ሓንቲ ጓል ኣፍቃሪትካ ድያ ሰበይትኻ ሓደ ወዲ መሓዛ እዩ፣ መሓዛይ ጥራይ እዩ እንድሕር ኢላትካ እንታይ ማለት እዩ እዚ ትብለካ ኣላ? እቲ ወዲ መሓዛ እዩ ትብሎ ዘላ ብካልእ ነገር እዩ ዝጥምታ፣ ንካልእ ነገር እዩ ዝደልያ። ንሳ ግን ስለተይትደልዮ መሓዛ ጌራቶ ኣላ። ስለዚ ንሳ ካብኡ ዝኾነ ጥቕሚ ክህልዋ ክእል ወይ ምኽሪ ወይ ገለመለ ክህልዋ ስለ ትደሊ እምበር እቲ ወዲ እቲ ንምሕዝነት ኢሉ ኣይኮነን ከም መሓዛ ጌርዋ ዘሎ፣ መሓዛ ንክኸውን እሳ ስለ ዝገደደቶ እዩ። ስለዚ ኣወዳት ምስ መሓዛኺ ክትራኸቢ ከለኺ ክጥርጥሩ ከለዉ ምኽንያት ኣለዎም። ምኽንያቱ እቲ ወዲ መሓዛኺ ኮይኑ ዘሎ ንስኺ መሓዛ ስለ ዝገበርክዮ እምበር ድሌታቱ ብናቱ እንተሪኢኽዮ ከም መሓዛ ክትኮኑ ኣይኮነን ገይርኪ ዘሎ። Very important. Number two, I'm not crazy. Here's a fact. Only crazy people say this. Number three, I really like you, but as a friend. It almost always means that she's trying to reject you politely. So, ፅልልቲ ይኮንኩን ኣነ እንድሕር ኢላትካ እንታይ ትብል ኣላ? ፅሉላት ጥራይ እዮም ፅሉል ኣይኮንኩን ዝብሉ፣ ጥዑያት ከምኡ ይብሉን እዮም ትብለና ኣላ። ድሕሪኣ ድማ እስከ እንታይ ኢላትና ለሚ ፅቡቅ ጌርካ ይጋገኻ። Number three, I really like you, but as a friend. It almost always means that she's trying to reject you politely. ሓንቲ ጓል ቀሪብካ ተላሊኻያ፣ ይፈትወካ እየ ግን ከም ሓወይ እየ ዝፈትወካ፣ መሓዛይ ክትኮነኒ እየ ዝፈትወካ እንድሕር ኢላትካ እንታይ ማለት እዩ እዚ? ሪጀክት ትገብረካ ኣላ፣ ኣይደልየካን እያ ትብለካ ደላ፣ ግን ስምዒታትካ ከይጉዳእ ግን ብትሕት ዝበለ ወይ ከዓ ብትሕትና ትነግረካ ኣላ። ስለዚ ከም ሓወይ እየ ዝርእየካ ማለት ካብ ጓል ምሳይ ብፍቕሪ ክጥምተካ ኣይደልን ኣይደልየካን እያ ትብለካ ደላ። እዚኣ ሓበሬታ ቀልጢፋ እንተተረዲኣትካ ሙቭ ክትገብር ትኽእል፣ እንተዘየለ ግዜኻ ተባኽን ኣለኻ። Number four, nothing's wrong, I'm fine. Literally almost never true. ደሓን ዲኺ እንድሕር ኢልካ ንሰበይትኻ ወይ ነፍቃሪትካ፣ ኖ ደሓን እየ፣ ወላ ሓንቲ ፀገም የለን እንድሕር ኢላትካ መብዛሕትኡ ግዜ ፀገም ኣሎ ማለት እዩ። ንሕና ኣወዳት ደሓን እየ እንድሕር ኢሉና ደሓን ኢና ንወስድ። ደቂ ኣንስትዮ ግን ደሓን እየ እንድሕር ኢላትካ ደሓን ኣይኮነትን ማለት እዩ። Number five, you're the best I've ever had. She's trying to stroke your ego to make sure that you stay confident in the bedroom. Number five. ኣብ ፆታዊ ርክብ ድማ እቲ ዝበለፀ ዝረኸብክዎ ንስኻ እያ እንተ ኢላትካ መብዛሕትኡ ግዜ ስምዒትካ ንኸይትጉዳእ ትጥቀመሉ ዘረባ እያ ትብለና ዘላ። ስለዚ ንስኻ እቲ ስምዒታትካ ንኸይጉዳእ ትጥቀመሉ ብልሒ ጓል ትብለካ ኣላ። Sorry, I didn't see your text. She did. She just purposely ignored you. Number six. መልእኽቲ SMS ወይ ከዓ ቴክስት ሰዲድካላ ኖ ኣይረኣኽዎ እንተ ኢላትካ ሪኣቶ እያ፣ ስለ ዘይደለየት ክትምልሰልካ ስለ ዘይደለየት እያ ኣይረኣኽዎን ትብለካ ዘላ ትብለና ኣላ። I'm not like all those other girls. If she says this, she's exactly like all those other girls. ከም ካልኦት ደቂ ኣንስትዮ ኣይኮንኩን፣ ከምተን ቀደም ትፈልጠን ደቂ ኣንስትዮ ኣይኮንኩን እንድሕር ኢላትካ መብዛሕትኡ ግዜ ልክዕ ከምተን ንሳ ከምአን ኣይኮንኩን ትብለን ዘላ ከምአን እያ ትብለና ኣላ። Number seven, I'm not looking for a relationship. That means I'm not looking for a relationship with you. Number eight, I ሓንቲ ጓል ንፍቕሪ ሓቲትካያ ኖ ኖ ኣብዚ እዋን እዚ ንፍቕርን ንሓዳርን ኣይኮንኩን ዝጥምት ዘለኹ እንድሕር ኢላትካ እቲ መልሲ ንፍቕርን ሓዳርን ምሳኻ ኣይኮንኩን ዝደልዮ ዘለኹ ምስ ካልእ እየ ዝደልዮ ዘለኹ ማለት እዩ። እዚ ማለት ትነፅገካ ኣላ፣ ነቲ መልሲ ተቐቢልካ ህይወትካ ናብ ካልእ ከም መወዳእታ ዓለም ኣይኮነን፣ ካልእ ዕድላትካ ኣብኣ ጠምት ግዜኻ can never marry a man for money. For the right price, she can. A man can handle not living how they እንታይ ትብለና ኣላ? ንገንዘብ ኢላ ኣይምርዖን እየ እንድሕር ኢላትካ ጓል እንታይ ማለታ እዩ? እስኻ ንኣነ እቲ ገንዘብ ንስኻ ትህቦ ትኽእል፣ ብኸምኡ ክትገዝኣኒ ትኽእል ኢኻ እያ ትብለካ ዘላ እምበር፣ ኣዝዩ ካባኻ ንላዕሊ ቁጠባ ንዘለዎ ክትምርዖስ ትኽእል እያ ትብለና ኣላ። እዚኣ እንድዒ እንድዒ ንደቂ ኣንስትዮ Want to better than a woman can, because men are builders and women are nurturers. Number 9, it's okay, I forgive you. Women don't forgive anything. They just put it on the back burner temporarily and bring it up when it's convenient for them. እዚኣ እንድዕላ ከመይ ምዃና ኣዝያ ከባድ እያ። እዛ ናይ መወዳእታ ዝበለታ ይቕረ ኢለልካ እየ ክትብል ከላ ጓል ኣንስተይቲ መብዛሕትኡ ግዜ ይቕረ ኣይትብለልካን እያ። ደቂ ኣንስትዮ ይቕረ ኣይብላን እየን። ነታ ዘረባ ኣቐሚጠንኣ ኣብ ስቶሬጅ ኣቐምጣ ኣብቲ ዘድልያ ግዜ ብኣ ገይረን ከጥቅዓኻ ይኽእላ እየን ትብለና ኣላ። ስለዚ ሓቃ ድያ ሓሶት ድያ? ደቂ ኣንስትዮ ናትክን ፊድባክ፣ ደቂ ተባዕትዮ ድማ ተመክሮኹም ኣብ ኮሜንት ሰክሽን ክፅበየኩም እየ። ኣይ ሆፕ ገለ ነገር ተማሂርናሉን ነቒሕናሉን ክንከውን ተስፋ ይገብር። እዚ ሓበሬታ እዚ ንኽንነቅሕ፣ ንኽንፈራረድ ዘይኮነ፣ ንኽንነቅሕን ንኽንፈልጥን ዝሕግዝ ኮይኑ ይስምዓኒ። ተፈቲኹማ ላይክ ግበርዋ። ናትኩም ርእይቶ፣ ናትኩም ሓሳብ ድማ ኣብ ኮሜንት ሰክሽን ክትገድፉለይ እናተመነኹ፣ እዛ ኣርእስቲ ኣብዚ ክንውድእ ኢና። ከምዚ ቪድዮ ትደልዩ ተኾይንኩም ኣብ ኮሜንት ንገሩኒ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።